راديو إيرنا على توزينا أمبرق سودان كبابي كتما بورت سودان أمنغو قبيلاتات بين عامرن هدن دوام بسقوا هرقيش بوحدو 9 سبات كم سغتلو منجسات حبيرهم بتي أبسال سزي سقوا هرقيش العلميت سباتون بغبيدن فوكسن قسيلهم أبورت سودان أمنغوزوم كلتا قبيلاتات تصنيحو قيشتات أبزقوا هرلو زلقوان منجسي ساعتات أتو أوجو كوانتلو أتكونتات ملو بملو كحد كم زي كالي حبر መንግስቲ ሱዳን ናብቲ ዞባ ተወሳኺ ሓይልታት ጸጥታ ልኢኹሎ መንግስቲ ሱዳን ነቲ ግጭታት ንምፍታሕ ምስ ዓበይቲ ዓድን ሓይልታት ጸጥታን ተደጋጋሚ ዘተኸካይድ ጸኒሑ እዩ ኣብ ርእሲ እዚ ብዛዕባ እቲ ኣብ ምብራቕ ሱዳን ጸኒሑ ዝነትግ ዘሎ ቀቢላዊ ግጭታት ብዝምልከት ካብ 11 ክሳብ 13 ጥሪ ኣብ ካርቱም ዓውደ ዘተ ክካየድ እዩ سعود عرب ኣብ ሰሜናዊ የመን ከተማ ሰዓዳ ኣብ ማእከል ዕዳጋ ብዘካየደቶ ደብዳብ 12 ኢትዮጵያውያን ዝርከብዎም 17 ሰላማውያን ሰባት ከም ዝተቐትሉ ሕቲ ገሊጹ እቲ ካብ ዶብ ስዑድ ዓረብ ብኸቢድ ብረት ተኻየደ ደብዳብ ድሮ ልደት ከም ዝተፈጸመ ይዝግለጽ ዘሎ ከምዚ ዓይነት መጥቃዕቲ ንሳልሳይ እዋኑ ብተኸታታሊ ከም ዝተኻየደ ዝጠቐሰ ኣፈኛ ሕቲ ሰላማውያን ሰባት ዒላማ ዝገበረ ኢሰብኣዊ ክብል ወቒሱ ኣዋሃዲት ሰብኣዊ ጉዳያት ሕብራት ሃገራት ኣብ የመን ሊዝ ግራንድ እቲ ኣብ ዕዳጋ ኣራቐው ዝተፈጸመ መጥቃዕቲ ብዙሕ ሕቶታት ዘላዓዕልን ኣህጉራዊ ሕግታት ዝጥሕስን እዩ ክትብል ኮኒናቶ ኣፈኛ ሰራዊት ልፍንቲ ስዑዳዊ ኮሎኔል ቱርኪ ኣልማሊኪ ብዛዕባ እቲ ኣብ ሰላማውያን ሰባት ዝተፈጸመ መጥቃዕቲ መልኪቱ ብዝሃቦ ቃል ኣብ ኩናት ዘይተሓስበ ክሳራታትን ዕንወትን ክወርድ ንቡር ብምባል ገሊጽዎ መንግስቲ ኢትዮጵያ ብዛዕባቶም ኣብ የመን ብዝተኻየደ ደብዳብ ስዑዲ ከም ዝተቐትሉ ዝግለጹ ዘሎ ዜጋታቱ ብዝምልከት ዝኾነ መግለጺ ሃበን ካብ ኢራን ከተማ ቴሄራን ተበጊሳ ናብ ዩክሬን ከተማ ኪየቭ ትበረር ዝነበረት ናይ መጓዓዝያ ነፋሪት ወዲቓ ብምሕምሻሻ 176 ሰባት ሞይቶም እታ ዋንነት መገዲ ኣየር ዩክሬን ዝኾነት ቦይንግ 737 ዝዓይነታ ነፋሪት ካብ ኣህጉራዊ ማዕርፎ ነፈርቲ ኢማም ኸሜናይ ተበጊሳ ነዊሕ ከይተጓዓዘት ከም ዝወደቐት ዘረጋገጸ መግለጺ መንግስቲ ኢራን ሰራሕተኛታትን ወጻእተኛታትን ዝርከብዎም ተጓዓዝትን ብምሉኦም ከም ዝሞቱ ረጋጊጹ ምውዳቕታ ነፋሪት ኣሜሪካን ኢራንን ናብ ዝፋጠጣሉ ዘለዋ እዋን ዘጋጠመ ምስ ምዃኑ ብሚሳይል ተሃሪማ ክትከውን ከም እትኽእል ግምታት ይወሃበሎ እንተኾነ ሚኒስትሪ ጉዳያት ወጻኢ ዩክሬን ኣብ ዘርግሖ መግለጺ እታ ነፋሪት ብሚሳይል ተሃሪማ ወዲቓ ዝብል እምነት ከም ዘይብሉ ፍሊጡ ኤምባሲ ዩክሬን ካብ ኢራን ኣቐዲሙ ብዛዕባ ሓበሬታ ኣብ ሓደ ካብ ሞተራት ብዘጋጠመ ምብልሻው እታ ነፋሪት ከም ዝወደቐት ጠቒሱ ነይሩ ነዊሕ ከይጸንሐ ግና ነቲ መግለጺ ብምስሓብ ጠንቂ ምውዳቕ ከም ዘይተነጸረ ገሊጹ ኣብቲ ዞባ ከቢድ ናይ ኩናት ወጥሪ ሰፊኖ ብምህላው ሓያሎ መገዲ ኣየራት ናብ ኢራንን ዒራቕን ዝሰርዕኦ በረራታት ኣብ ምስራዝ ይርከባ ኣሜሪካ ዝሓለፈ ሰሙን ንላዕለዋይ ኢራናዊ ጀነራል ድሕሪ ምቕታላ ኢራን ከም ግብረ መልሲ ኣብ ዒራቕ ንዝርከብ ማዓስከር ኣሜሪካ ናይ ሚሳይል መጥቃዕቲ ኣካይደያ ዜና ኣብዚ ይፍጸም إذاعة إيرنا الدولية صوت أريتري مستقل راديو إيرنا ناصع دمص إرتراويان مدام منسيات على راديو إيرنا سلام نعخم يكون كبرات سمعتي راديو إيرنا بحفشة بفلايك أمدام منسيات كم يتغنيو أبزز اللخمو سنايك أنيات بعلدة تحليفكم كتكونوا ناتا تسفنا حموس كوينو نلومي زبلنا مدبات حيزنا أبساعتنا ترخيبنا لنا كسافت أمي مدبنا مسانا خد صنحو بخبر زعدمكم أخبارات محارئة سنايت صنحوت مدام منسيات عبريدي رنا كم زفلت أبستفل عليها هاجرات نستفل عليه بعلات عملكتو زجبر مزنقعات هالله حدا خابقو كونسرت እዩ بفلاي نعنا إيرتراوين زملكت كونسرت أب عبيت ختماتات أوروبا سبر سمال درفتنا عدمو يمتصمو كفليت كفيلهم دما منسيات كزناقعو يحضرو مزنقع مسرتاوي ناود سدليت مخانو زي كاتع حقي إذا لما أبانات رح زي كونس أمول عالم زولو مسرتاوي طلب ود سبي انتخونا جنا أبز جزيزي مزنقعتنا أدب الناس أنو يمتصلو ስለዝኾነ ድማ ኣብ ምዝንጋዓትና ንሓድ ሕድ ካብኣሲ
መማቕርቲ ክሳዕ ዝመስለና ለሚድና ያሎና ናይዚ ኣብነትን ነዚ መደብ ክንሰርሕ ዝደፋፍኣናን ምኽንያት ኣብዚ ዝሓለፈ ቀዳመ ሰናብቲ ኣብ ሃገር ሆላንድ ከተማ ደንሃኽ ዝተፈጥረ ባእስን ዕግርግርን እዩ እዚ ባእሲ እዚ ዓበይት መራኸቢ ብዙሃን ሆላንድ ክቀባበላሉ ቀኒና ኣለዋ ወላ እኳ ብዙሕ እዋናት ኣብ ዝተፈላለየ ኣጋጣሚታትን ናይ ኤርትራውያን ምትእኽኻብን ኣብ ነንሕድሕድካ ባእሲ ከም ልሙድ ተርእዮ እንተኾነ እዚ ናይ ሕጂ ፍሉይነቱ ግና ምስ ፖሊስን ኣኽበርቲ ፀጥታን ምዃኑ እዩ ጠንቅን ሳዕቤንን ናይዚ ጉዳይ ኣመልኪቱ መብርሂ ክበና ኣብ መስመር ዓዲምናያ ዘለና መንጎኛ ክልተ ባህልን መንእሰይ ሚካኤል ኺዳነ እዩ ደጊምና ክትከታተሉና بخبر نقدم إرنا هنا إذاعة إرنا الدولية. سلام مايكل نازم برهز اختبنا فقادنيا مخانكا بسم تخاتلتي مدب منسيات كمسكنكا فوتو بمقصال مس نفسها حات إريلا اختبنا عدل كبك كم يا خبرت مجمرة ناتي ريتو حتي أدمس لزغربكم لا يمسكنكي مكيل يبهال أب هولا إذا مالت كمزي بزح جزي خم بتدرجة خم سمع لمون حجي بفلايك أبز قدام السنة بتزغني زخونة أب هولاند قالنا جرجات إمغني أمانجو إيرتراوين تبغى يلوستجبر كونسرت بفلايك أنا من ساعات مالتيو أب كتما دنهاخ قالت أجمعات إمغني سوق أباسين عجرجرني كمينيرو مالت انتي سمع خاص خمينيرو تبأس نايتي أب كونسرت استفدت أرباسي هو زي أنا شعور ليتي أرنكم حليته نمسم بلوح أبز ميديا بزعقول استتعف بزعقول استلقى فيديو تحقق الملا ليتي زي أقدامي قدام على تربعته هي وقاتيمو والحادة مالتي منشات ليتي تأكيبهم فيستاخ قبرو تبغى عبد النبرة مالتي حدش عمت عملكتهم مش حدش عمل تأثير كله مش حلفين يورو ولا 4 يورو مش حدش عمل بمقنعة حدش عمل يتغير خون دخل أبقى طبعا بينها وتأكيبون يورو حما عدل كوينوغن إرتراوي تسألني زخل ويكازي بيد اللي سألت ترب زخل زيادة اللي أقدامي تفتيرو مالتي أنت عين السئلخ فتر خالي الكات حسب مايكل مالتي حما السئلخ نقول كنا عين السئلخ فتر خالي زي هو مجرد قدمتي كعين السئلي فتر خال زبين انتاي تغيرو دي تستجبري نتي زوسنو اجي قدامي نجر اوكي اب اخر ملس ما بقسيو انتاي نيرو بلالو اختن ميدياتات كم زبلكا قديم كان ميديا اب تصحيف زلو بغازيطاتات راديوتات كلن تلفزيوناتون ارستن غيرون او قنينين كنسمعو خمز قننا سز ما بقسيو انتاي بلالو اساتن اجي صوم توم ميديا نايتوم عاد ميديا سقع بتسمع ريبو زلو ግን ብዙሓት ኤርትራውያን ናብቲ ፌስታ ዝወዝሑ ደቂ ተረኺቦም ከም ዝነበሩ ልዕሊ 100 ዝኾኑ ሰባት ከዓኒ ናብቲ ናይ ፌስታ ዝግበረሉ ብዘይ ወረቐት ስለ ዝኣተው እቲ መደብ ተቋሪፁ ማለት እዩ እቲ መደብ ተቋሪፁ ፖሊስ ፀዊዖም ነቶም ሰባት ከውፅዎም ኣብ ዝተቸንሉ ግዜ ከዓኒ ኣንጻር ፖሊስ ከገርግሩ ጀሚሮም ማለት እዩ አንጻር ፖሊስ ዘየድልይ እንቅስቃሴት ከወስዱ ጀሚሮም ድምፅታት ይገብሩ እምኒ ይስክስኑ ጀሚሮም አንጻር ፖሊስ እምኒ ክድርበ ምስ ጀመረ ሽዑ እቶም ፖሊስ ከዓኒ ዋላ ኣኽላባት ናይ ፖሊስ ብምውፋር ንሳቶም ከዓ ቁፅሮም ካብ ብዕፅፊ ብምብዛሕ ከዓኒ እቲ ኩነታት ክከታተሉ ፈቲኖም ማለት እዩ ኩነታት ቀልጢፉ ክሃድእ ስለዘይከኣለ ولا بفراس تعجبوا بوليس بماكينة بأجري عبد خباب نيرهم سكاب عبد ميديا زرعنايو بخلابات استنوا أجارهم ستحزوا ويرتراوين أمريت وريقهم لا تقطقطوا بلا ملا قدرين ما ذا شيء اعتقاد لتعابي أرستي كدامة بزي فقط بزي ورقات
ናይ ትማከል ورقت كتب كلها مايكل بزي تكيت مالت ديو بزي مقتو فقاد مالت كادي ورقت كتب كلها تكيت نايتي مزاناقعي ماكل بتكيت حجي بزي تكيت بزي فقاد يوم بزح سبي وفنتي سواتي مالتي هذا السو مالتي كم خبر يكالي قنبله يخونن مالتي ምክንያቱ አይቀጽልኝ ኮም ተገር ካሲ እቲ ነቲ ምደባ አዳሊ ወዘሎ ምን ይብዘ ይገድስ ተቆብሎ አይቀጽልን بدهري دحن كوموس تغيرو قدم له منسيات يوم قال لما لقى لخت بالتخيل حاجه كومو تغيرو بوليس مسمعتا قد ابزقون حاجه نحن ابزعبنا عادي ولا ابزدلني عادي ናይ መንግስቲ ልኡክ ናይ መንግስቲ ሰራሕተኛ አንጻሩ ሓይል ክትጥቀም ኣይትኽእልን ኣይፍቀደካኒ ሕጊ ኣይፍቀደልካኒ ሕጊ ትኽልከል ኢኻ ሕጂ እቲ አንጻር ፖሊስ ዝተገበረ ርባይ ገለ ሕጂ ከም ኣዚ ዓብዪ ከም ኣዚ ዓቢ ጉዳይ እዩ ተዳዒሉ ማለት እዩ ካልኣይ ነገር ኣገዳሲ ነገር ኣብዚኣ እንታይ እያ ቅድሚ ሕጂ እውን ኣጋጢሙ ስለ ዝነበረ ኣብ ሆላንድ ማለት ኣብ ዛንዳ ከምኡ ኣጋጢሙ ስለ ዝነበረ አንጻር ፖሊስ ይመስለኒ ሽዑ እውን ካልኣይ ግዜ እዩ ዘጋጥም ዘሎ ስለዚ ሕጂ ሳተን እንታይ ኢሎም በቃ ፖሊስ ካርሞም ስለ ዝፈተኑ ፖሊስ ተዘደለ ስጉምቲ ወሲዱ ኣሳቢዎ ማለት እዩ እቶም ዝተሃሮም ፖሊስ ክስታይ ገይሮም ኣለው ክሲ ዓሪቦም ኣለው ዝተታሕዙ ኤርትራውያን ኣለው ናብ ሕጂ ዝድለዩ ኤርትራውያን ኣለው በቶም ኣኽዛባት ተሃስዮም በቲ ማህረም ተሃስዮም ዝታሰዩ ኤርትራውያን ኣለው ተዘይተጋጊ ኣብታ ሽዑ ግዜ ገንቦ ሽዑ ንሆስፒታል ዝወሰድዎ ኤርትራዊ ነይሩ ሕጂ ከምዚ ነይሩ ተስእሊ ማለት እዩ ስለዚ ካብዚ ኢኻ ትበስእሊ ዝህብ ክትብል ተኾንካሲ እዚ እዩ ነይሩ እቲ ፍጻሜ ከምዚ ተነይሩ ሕጂ እንታይ ዓይነት ስእሊ እዩ ዝህብ ቀዳማይ ነገር ንሕና ሕጊ ኣይንፈልጥን ኢና ብሕጊ ኣይንቕየድን ኢና ስለምንታይ አንጻር ፖሊስ ንኸይ ዘለና እዚ ስእሊ ማለት ምስ ሕጊ ዘለና ኣፍልጦ ኣብ ሕቶም ምልክት ኩሉ ማለት እዩ ብሕጊ ክንእዘዝ ንኽእል ኢና እዚ ብሕጊ ዘይእዘዙ ወይ ከዓ ንሕጊ ዘየኽብሩ ሰባት እዮም ዝብል ስእሊ ክወሃበና ይኽእል እዩ ማለት እዩ እቲ ሕማቕ ስእሊ ክፍጠር ይኽእል ማለት እዩ ከም ዝበልካዮ ነዚ መልኪተን ከሜድያታት ናይ ሆላንድ ማለተይ እንታይ ክብላ ቀኒና ኣለዋ ማለት ብርግጽ ብዙሕ ግዜ ምስ ናይ ፖለቲካ ኣብና ንሕዶም ዘሎ ፖለቲካዊ ፀገማት ገለብላንዴን ሕጂ ዘቐዲምካያ ኢልካያ ዘለኻ ትኬት ከይሓዙ ትኬት ከይከፈሉ ከኣቱ ከይከፈሉ ሰልዲ ከኣቱ ፈቲነን ንብላ ኣለዋ ሓደ ምክንያት ሂቦን ኣለዋ ስለዚ ነዚ ንኽግበርከ እቶም ዋናታት ነቲ ኮንሰርት ኣዳለውቲ ድዮም ፖሊስ ፀዊዖም ወላስ ባእሲ ምስ ተፈጥረ እዩ ፖሊስ መፂ ብኸመይ እዮም ፖሊስ ናብቲ ቦታ ክበፅሑ ክኢሎም ርግፀኛ ኣይኮንኩን ግን ፖሊስ ተፀው ሕጂ ዝፀውዕ ኣካል መን እዩ ኣነ ኣይፈለጥኩን ግን እሱ ክኸውን ንኽእል እዩ ኣነ ብናተይ ግምት እቲ ነቲ መደብ ዘዳለወ ልዕሊ 100 ሰባት ኣብታ እዮም ብዘይ ወረቐት ከይከፈሉ ማለት እዩ ዕግርግር ተተፈጢሩስ ፖሊስ ክፅውዕ ባህርያዊ ማለት እዩ ሕጂ ንሱ ክኸውን ይኽእል እዩ ዝብል ግምት ኣለና ማለት እዩ ግን ብርግፅ ኣይፈልጦኒ ኣብተን ዘንበብኮን ፖሊስ ተፀዊዖም ከም ዝመፁ ሰሚዐ ኣንቢበና ማለት እዩ ኦኬ ማይክል ሳዕቤኑ እንታይ ክኸውን ይኽእል ናይ ዝጋጢሙ ዘለዉ ናይቶም ተኣሲሮም ዘለዉ ናይቶም ፖሊስ እውን ከም ዝበልካዮ ክስ መስሪቶም እንድሕር ኣለዮም ሲ ሳዕቤኑ እንታይ ክኸውን ይኽእል ክሳብ ምንታይ ክበፅሕ ይኽእል ሓፈሻዊ ሳዕቤን መጀመርያ ዝበልናት ብዓብዩ ብዙሕ ኤርትራዊ ኣብ ዝተፈላለዩ ዓዲ ሆላንድ ዘሎ ሕጊ ኣኽቢሩ ስርዓት ኣኽቢሩ መእተዊ መውፅኡን ፈሊጡ ዝኸይድ ብዙሕ ኤርትራዊ እንዳሃለዎ ከሎ ብሓንቲ ስጋብ ሜድያ እተዓባበበ ጉዳይ ናይ ውሱናት ሰባት ማለት እዩ ንኩሉ ኤርትራዊ ከምዚ ገይሩ እዩ ዝበሃል ማለት እዩ ሕጂ ኤርትራዊ ከምዚ ምፅኢል ካብ ዝኾነ ቦታ ከይድካስ ኤርትራዊ ምዃን ከንዳሕር ፈሊጡ ብዛዕባ እዮም ክዛረቡካ ዝደሊ ማለት እዩ ሕጂ ንብዙሓት ሰባት ዘይትገልፅ ኮላ ከም መግለፂኦም ትቐርብ ስለ ዘላ ነቲ ካልእ ኤርትራዊ ነቲ ብስርዓት ብሕጊ ዝመላለስ ዘሎ ኤርትራዊ ዘይስእሊ ዘይሕማቕ ስእሊ ይህቦ ኣለዉ ሓደ ማለት እዩ ብድሕሪኡ ሰዓት ኣብኡ ዝተሳተፉ ሰባት ማለት እዩ ነቶም ኣብኡ ዝተሳተፉ ሰባት ዝሓዝዎ ብሕጊ ቀዳማይ ነገር አንጻር ፖሊስ ሕር ምስማዕ ኣብኻዮ ካብቲ ዘንበብክዎ ምስማዕ እንድሕር ኣብኻዮ ከማን ጥራይሲ
ምእዛዝ እንድሕር ኣቢኻ ማለት እዩ ካብ ሓደ እስካብ 2 ዓመት ናይ ማእሰርቲ ክሳይ ክበፅሐካ ይኽእል መቕፃዕቲ ክበፅሐካ ይኽእል እንድሕር ዳ ክትሃርሞ ፈቲንካ እንድሕር ክትጠቀም ጀሚርካ ኣብ ኖርማል ኩነታት እቲ መቕፃዕቲ ዕፅፊ ክኸውን ይኽእል እዩ ዝብል ኣብቲ ፅሒፎምዎ ዘለዉ ግን እዚ ኣብዚ ደሎ ኤርትራዊ ከዓኒ ኣብ ውሕድ ዓመታት ናብ ሆላንድ ዝመፀ ስደተኛ ስለ ዝኾነ ከዓኒ ነቲ ናቶም ክህልዎም ዝኽእል ሕማቕ ስእሊ እውን ክሳይ ስለ ዝገብር እንታይ ኢሎም ነቶም ገለ ኣንጻር ፖሊስ ናይ ጎነፅ ስጉምቲ ዝወሰዱ ስጋብ ወረቐቶም ናይ ምምንጣል ሓደጋ ከጋጥሞም ይኽእል እዩ ዝብል ማለት እዩ ሕጂ ንኽትዘናጋዕ ኢልካ ወይ ከዓ ምሻሎ ከም መስሓቅ ኢልካ ዝገበርካዮ ወይ ምስ ተኣከብካ እንታይ ትገብር ኣለካ ስለ ዘይትፈልጥ በቲ በቲ ኩነታት ጥራይ ትፅሎ ዘለካ ከይፈለጥካ ኣብ ሂወትካ ዘየድሊ ናይ ማእሰርቲ ወይ ናይ ወረቐት ናይ ምምንጣል ገለ ስጉምቲ ክመፀካ ይኽእል እዩ ማለት እዩ ንምንታይ ኢኸ ተደጋጋሚ ብፍላይ ኣብ ሆላንድ ብዙሕ ግዜ ተራእዩሎ ባእሲ ኣብ መንጎ ኤርትራውያን መንእሰያት ማለት እዩ ብፍላይ ኣብ ኮንሰርት ኣብ ናይ ምዝንጋዕ ፕሮግራማት ማለት እዩ ብዘይካ እዚ ናይ ትማሊ ገዲፍናሲ እዚ ናይ ትማሊ ፍሉይነቱ ኣብ መንጎ ፖሊስን መንእሰያትን ኤርትራውያን መንእሰያትን እዩ ንምንታይ እዩ ተደጋጋሚ ከምዚ ዓይነት ተርእዮታት ዝፍጠር ናይ ባዕልኻ ግምት ብሓፈሻ እንታይ ኢኻ ትብል ኣብ ዋላብቲ ናይ ሰብ ባህሪ ኢና ብዙሓት ሰባት ኣብ እንታይ ኢና ንብል ዋላ ንሕና ብትግርኛ ሰብ ድሕር ዳ ተኣኪቡ ከም ቆልዓ እዩ ዝሓስብ ማለት እዩ ብውልቁ ክኸውን ከሎ የውርድ የድይብ ያ ተዋፅአኒ እያ ዘይተዋፅአኒ እዚኣ ቅንዕቲ እያ እዚኣ ቀናዕቲ ኩነትን ይብል ማለት እዩ እንተተኣኪቡ ግን እቲ ውድዓዊ ናይ ምሕሳብ ክእለቱ ይጎድል እዩ ስለዚ እንታይ ካ ትገብር ዘለካ ፅባሕ ንኮንታይ ሳዕብን ክህሉ ገለመለገለስ ኣይትሓስብን ኢኻ ማለት እዩ ትፊት እምኒ ገይሩ ነቲ ፖሊስ ዝሃርሞ ዝነበረ ሲ ኣብ ኖርማል ኩነታት እንድሕር ዳ ሓቲትካዮስ ሳዕብን ከም ዝህልዎስ ኣይፈልጥን እዩ ኣይብልኒ ግን ሓደ እሱይታት ኣሎ ማለት እዩ እቲ ብንጹር ኣቐዲምካ ብዛዕባ ሳዕብን ዘይምሃ ማለት እዩ ካልኣይ ከም ባህልካ ንሕና ከዓኒ ከምዚ ኩሉ ሰብ እኳ እንተዘይበልኩ ብዙሕ ሰብ ኣብ ጓይላ ባእሲ ዘይብሉ ጓይላ ተኮይኑ ዝንጋዕ ኣይኮነ በቃ ዋጭዋጭ ኩሉ ዕግርግር ኩሉ ገለመለገለ ከምኡ ዓይነት ድባላ ተሓሳስባ ናብ ገለገለ ሰባት ኩሉ ይኽእል እዩ ማለት እዩ ስለዚ ዝንጋዕ ኮይኑ ዝስምዖም ሲ ባእስን ወይ ድሕሪ ከምኡ ዓይነታት ተሓሳስባ ዘለዎም ሰባት ኣብቲ ቦታ እንድሕር ሃልይምካ ነቲ ሽግር ክፈጥሩልካ ይኽእሉ እዮም ማለት እዩ ንጋዕ ዘለና ርድኢት ቀዳማይ ነገር እንታይ እዩ ምዝንጋዕሲ እንታይ ግድን ዲና ክንበኣስ ዘለና ተኣኻኺብና ምዝንጋዕ እኮ ንኽትሓጒስካ ምስ ትፈትዎም ሰባት ምስ ዕሩኽትካ ምስ መሓዙትካ ምስ ስድራኻ ዘናጊዕካ ንኽትከይድ ኢኻ ክትመፅእ ንኽትበኣስ ኣይኹን ብድሕሪኡ ኣብቲ ኩነታት ምስ ኣጋጠመ ህድእ ኢልካ ዘይምሕሳብ ፀገም ኣሎ ስምዒቶም ምዃን ማለት እዩ ካስ ክትቆፃፀር ክትክእል ኣለካ እንታይ ዘጋጥም ዘሎ ከተንብቦ ኣለካ እንታይ ኩኑዕ ስጉምቲ ኢኻ ክትወስድ ዘለካ ክትፈልጥ ኣለካ ንኣብነት ንስዑ ማለት እዩ ፖሊስ ኣንጻር ፖሊስ ዕግርግር ምስ ተገበረ ኩሉ ሰብ ተኣኪቡ ካብቲ ዘንበብኩ እየ ዝዛረብ ዘለኹ ኩሉ ሰብ ተኣኪቡ ንስቴሽን ኣብ ስቴሽን ደና ሰንትራል ባቡር ማለት ካይ ናብቲ ናይ ባቡር መዕረፊ ናይ ደና ሰንትራል ኣትዩ ለይቲ ግን ባቡር ኣይነበረን ሕጂ ባቡር እንድሕር ደይሃልዩ ብምንታይ እዩ ባቡር ዘይነበረ ለይቲ እንዲ ናይ ለይቲ ባቡር ናይ ለይቲ ባቡር ካብ ደና ሰንትራል የለዎን ካብ ካልእ ስቴሽን እየን ነይረን ሕጂ ካብ ካልእ መዕረፊ እየን ነይረን ሕጂ ንምንታይ እዩ ሰብ ናብኣትዩ ኣይፈለጠን ክኸውን ይኽእል እዩ ድሓር ግን ንዕኦም ምስ ናይ ትሬይን ትካል ተሰማሚዖም ደው ኢሎም ትሬይን ንዕኦም ብፍሉይ ናብቲ ቦታ ንክወስድዎም እዮም ኣዳልዮም ብትሬይን ገይሮም እዮም ኣብፅሕናዮም እዮም ኢሎም ፅሒፎም ኣለዉ ከም ዓብዪ ዝገበሩ ነገር ገይሮም ካ ፅሒፎም ኣለዉ ሕጂ ንምንታይ ዝብሎ ዘለኹ እዚ ሕግስ ከምዚ ኩሉ ግዜ ንሕና ኣብ መዓልታዊ ሂወትና ዘጋጥመና ተን ትሬይን ምስ ተወድኣ ኣብ ሆላንድ መፈልጦ ኣብቲ እንዳ ትሬይን ክትኣቱ ኣይፍቀደካን እዩ ክትኣቱ ክትወፅእ ትኽእል ኢኻ ግን ኣብኡ ኮፍ ክትብል ኣይፍቀደካን እዩ ኣብኡ ክንድቅስ ኣይፍቀደካን እዩ ገለ ንውሕስነት ገለገለ ተባሂሉ ደገፍ ትኸውን ኢሎም
ዝኩሉ ሰብ ካብቲ ዘምስዮ ኣምስዩ በንጢስዎም ናብቲ ክስተያቲ ማለት እዩ ርኢና ይኻኒ ናይ ደናኽ ሰንትራል ብስእሊ ውፅኦም ኣለዉ ማካይን ናይ ፖሊስ መዓት ፖሊስ ነቲ ስቴሽን ተዘሪኦሞ ማለት እዩ ምክንያቱ ንዓኻ ሓይሊ ፖሊስ ወሲኾም ማለት እቲ ሰብ ብሓባር ምስ መፀ ናብቲ መዕረፊ ባቡር ምስ ከደ ኩሉ ሰብሲ ናይ ፖሊስ ሓይሊ ወሲኾም ክሳይ ገይሮሞም ከውፅዎም ገለመለ ይተሓሳብ ነይሩ ድሓር ግን ኣይከውን ኢሎም ስለዝሓስቡ ልዕሊ ሕጊ ኮይና ማለት እዩ ስለዚ እቲ ሰብ ምስ ተኣከበ ሲ ሕጂ ከም ዝተረዲእኒ ዘሎ ብእኩብ ምስ መፁ ናብቲ መዕረፊ ባቡር እንታይ ክገብሩ ከም ዘለዎም ንፈልጡ ይነበሩ ንስኢሎም ብሓባር ጥራሕ ከም ብንታይ ግደይ እዩ ነይሩ እቲ ምኻድ ኣነ ከምኡ እየ ዝብል ብሓባር ንሕኮንካ ብግሩፕ ኩሉ ግዜ ንሕና ናይ ከምኡ ፀገም ስለዘሎ ወይዛት ኣይተዋፃእነን ያልካ ብዙሕ ዝጎርሐ ሰብ ምኳን ሙሉቕ ኢሉ ገዝኡ ዝኸደ እውን ኩሉ እኳ ይኽእል እንድዩ ንኩሎም ኣይኮና ንዛርብ ዘለና ግን ዝበዝሐ ሰብ በቲ ኣብኡ ዝነበረ ኩነታት ክሳይ ኮይኑ ኣብ ስምዒት ኣትዩ እዩ ዝኸይድ ነይሩ ማለት እዩ ስለዚ ድማ እቲ ምስ ፖሊስ መባስ ተኣውያት ዋጭዋጭ ገለ ዘየድሊ ኣጋጢሙ ማለት እዩ ሕጂ ኣነ ከመይ እየ ዝብል ማለት እዩ እንታይ እየ ዝብል ኣነ ኣብ ግሩፖ ውድዓዊ ናይ ምሕሳብ ክእለትካ ስለ ዝጎድል ፍልይ ኢልካ ኩሉ ነቲ ኩነታት ክትሪኦ ኣለካ ትዕዘቦ ኣለካ ዘሎ እንታይ ክገብር ኣለና ክትብል ኣለካ ምክንያቱ ንሻዓ ዘይተለየካ ነገር ጌርካ ፅባሕ ንጎ ክትሕተተላ ትኽእል ጉዳይ ክትከውን ካልኣይካ ተኻልይቲ ዝበልኩ ክነጥቢ ከዓኒ ብዘይ ባእሲ ብዘይ ዕግርግር ክንዘናጋዕ ንኽእል ኢና ግድን ኣይኮንና ክንባእስ ዘለና እዚ ከዓ ክንመሃሩ ኣለና ሳልሲ ኣዝዩ ኣገዳሲ ክንመሃሩ ዘለና ሕጊ ምኽባር ምፍራሕ ኣይኮነን ስለዝፈራሕካ ይኮንካ ሕጊ ተኽብር ሕጊ ንኩላትካ ብሰላም ንክትነብር እዩ ዝሕግዘካ ስለዚ ሕጊ ምኽባር ክንመሃር ኣለና እንታይ እቲ ሕጊ ብዘይ ፍቓድ ብዘይ ተኬታ ክትኣቱ ኣይፍቀደካን እዩ ሓደ ሕጊ ፈሪሱ ኣሎ ንፖሊስ ክትሰምዖ እዩ ዝግበአካ ምስማዕ ኣብየሞም ካልኣይ ሕጊ ፈሪሱ ምስማዕ ይኮኑ ጎነፅካ ፈቲኖም ካርሞም ከዓ ፈቲኖም እሱ እውን ሕጊ ምፍራስ ኩሉ እንድሕር ኢና መሊስካ ኣብቲ ናይ ትሬን ዘየለዋ ከለዋ ናብኡ ሪክዮ ነጥቢ ብነጥቢ ሕጊ ምፍራስ ጥራይ ኢኻ ትርኢ ማለት እዩ ሕጂ እዚ ክንመሃር ኣለና ብሕጊ ናይ ምኻድ ክንለምድ ኣለና ንሕና እቲ ሕጊ እንታይ ይኸ ክንፈልጥ ክንክእል ኣለና ብስምዒት ኣይክየድኒ ኩሉ ግዜ ነዚ ኣመልኪትካ ንዝሃብካና መብርሂ ማይክል ከመስግነካ ፈቱ ብስም ተኸታተልቲ መደብ መንእስያት የመስግነካ ይቐኒለይ ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳልናዮ መደብ ከም ዝተኸታተልኩም ወይ ነይሩ ስለምክትታልኩም እናመስገና ኣብ መደብኩም መደብ መንእስያት ንዝህልወኩም ሕቶ ይኹን ርእይቶ ወይ እውን ብትሕዝቶታትኩም ክትሳተፉ ምስ እትደልዩ ብኣድራሻና radioerena@gmail.com ወይ ብቁፅሪ ቴሌፎንና 004961615077 ከምኡውን ብፌስቡክ ኣድራሻና መደብ መንእስያት ኣብ ሬድዮ ኤረና ብምባል ክትረኽቡና ከም እትኽእሉ ብትሕትና ንዘኻኽረኩም ክሳብ ዝመጽእ ሰሙን ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ ሬድዮ ኤረና